ኣርእስተ ዜና። ኣብ በጀት ዓመት 2017 ኣብ ክልል ቤንሻንጉል ጉሙዝ ሕብረተሰብ ተረባሒ ዝገብሩ ስራሕትታት ልምዓት ከም ዝተፈጸሙ ርእሰ ምምሕዳር እቲ ክልል ገሊጾም። ዝሓለፈ በጀት ዓመት ኣብ ክልል ኣምሓራ ዝተፈጠረ ጸገም ጸጥታ ናብ ሰላም ንምምላስ ዝተሰርሓሉ ዓመት ምንባሩ ተሓቢሩ። ካብ ወጻኢ፣ ፈረንሳይ ንሃገረ ፍልስጤም ኣፍልጦ ከም እትህብ ፕሬዝደንት ሃገር ኢማኑኤል ማክሮን ሓቢሮም። ዕለተ ቀዳም 19 ሓምለ 2017 ዓመተ ምህረት ቀትሪ ሰዓት 9 ናባኹም ዝተዳለወ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ኣብ ኩሎም ከባብታት ኢትዮጵያ ዝሳለጡ ዘለዉ ስራሕቲ ልምዓት ንኩሎም ክፋላት ማሕበረሰብ ብፍትሓውነት ተረባሒ እናገበረ ከም ዝኾነ ሚኒስትር ስራሕን ክእለትን ሙፈሪያት ካሚል ገሊጸን። ሚኒስትር ስራሕን ክእለትን ከምኡውን ተጸዋዕቲ ትካላቱ ብመርሃ ግብሪ ኣገልግሎት ሰናይ ፍቓድ ኣብ ዞባ ምብራቕ ሃረርጌ ከተማ ባቢሌ ብ25 ሚልዮን ብር ወጻኢ ንዓቕሚ ዘይብሎም ዜጋታት ዘህነጾም 10 መንበሪ ኣባይትን ሸሞንተ ተወሰኽቲ ክፍልታት ምምሃርን ኣረኪቦም። ሚኒስትር ስራሕን ክእለትን ሙፈሪያት ካሚል ኣብዚ እዋን ከም ዝበሎ፣ እቲ ሚኒስቴርን ተጸዋዕቲ ትካላቱን በብዓመቱ ብመርሃ ግብሪ ኣገልግሎት ሰናይ ፍቓድ ክረምቲ ኣብ ዝተፈላለዩ ከተማታት ሃገር ንዓቕሚ ዘይብሎም ዜጋታት መንበሪ ሰሪሖም ካብ ምርካብ ብተወሳኺ ደገፍ ናውቲ ትምህርቲ እውን ይገብሩ እዮም። እቲ ሚኒስቴርን ተጸዋዕቲ ትካላቱን ኣብ ኣገልግሎት ሰናይ ፍቓድ ክረምቲ 2016 ዓመተ ምህረት ኣብ ከተማ ባቢሌ ህንጸት 10 መንበሪ ኣባይትን ቤት ትምህርቲ ቀዳማይ ብርኪ ቁጽሪ 1 ባቢሌን ከም ዘጀመሩ ብምዝኽኻር፣ እቲ ህንጸት መንበሪ ኣባይትን ክፍልታት ምምሃርን ብምዝዛም ነቶም ተጠቀምቲ ርኽክብ ከም ዝገበረ ኣፍሊጠን። ኣብ ኩሎም ከባብታት እታ ሃገር ዝሳለጡ ስራሕቲ ልምዓት ንኩሎም ዜጋታት ብፍትሓውነት ተጠቀምቲ እናገበሩ ከም ዝኾኑ እውን ኣረዲኤን። ብፍላይ ድማ መንግስቲ ኣብ ዝሓለፉ 7 ዓመታት ለውጢ ዘሳለጦም ኩለመዳያዊ ስራሕቲ ልምዓት ሃገር ናብ ዝሐሸ ብርኪ ዕቤት እናወሰደ ከም ዝርከብ ብምግላጽ፣ እዞም ዝተጀመሩ ስራሕቲ ልምዓት ተጠናኺሮም ከም ዝቕጽሉ ተዛሪበን። እተን ሚኒስትር ኣብቲ ስራሕ ኣገልግሎት ሰናይ ፍቓድ ንዝሳተፉ ኣካላት ኩሎም ምስጋና ኣቕሪበን። እቶም መንበሪ ዝተሃነጸሎም ነበርቲ ብወገኖም ብሓዱሽ መልክዕ ተሃኒጹ ዝተረከብዎ መንበሪ ዝሐሸ ህይወት ንምምራሕ ከም ዘኽእሎም ሓቢሮም። ርእሰ ምምሕዳር ክልል ቤንሻንጉል ጉሙዝ ኣሻድሊ ሓሰን ኣብቲ ዝተዛዘመ በጀት ዓመት ኩለመዳያዊ ተረባሕነት ሕብረተሰብ ንምርግጋጽ ዝሕግዙ ስራሕቲ ልምዓት ተወጊኖም እዮም ኢሎም። ቤት ምኽሪ እቲ ክልል ሻድሻይ ዙርያ መበል 5 ዓመት ካልኣይ ዘበን ስራሕ መበል ሳልሳይ ስሩዕ ጉባኤ ኣብ ከተማ ኣሶሳ ምስላጥ ጀሚሩ። ነቲ ቤት ምኽሪ ኣፈጻጽማ ስራሕ መንግስቲ ሪፖርት ዘቕረቡ እቶም ርእሰ ምምሕዳር፣ እቲ ዝተዛዘመ በጀት ዓመት ስራሕቲ ልምዓትን ሰናይ ምምሕዳርን ጎሊሆም ዝተረኣዩሉ እዩ ኢሎም። ቅድሚ ሕዚ ኣብቲ ክልል ብዝነበረ ጸገም ዝተጎድኡ መሰረተ ልምዓታት ብምጥያሽ ንኣገልግሎት ንክበቕዑ ከም ዝተገብረ ጠቒሶም። መንግስቲ እቲ ክልል ኩሎም ኣማራጽታት ብምጥቃም ሰላም ምዕሳል እውን ኣልዒሎም። ሓረስቶት ዘበናዊ ቴክኖሎጂ ብምጥቃም ምህርቶም ኣደንፊዖም እዮም ዝበሉ ኣይተ ኣሻድሊ፣ ኣብ ዘበነ ምህርቲ 2016/17 1.2 ሚልዮን ሄክታር መሬት ብምህርቲ ተሸፊኑ 40 ሚልዮን ኩንታል ምህርቲ ተኣኪቡ እዩ ክብሉ ኣዘኻኺሮም። ሃብትታት ተፈጥሮ ናብ ልምዓት ብምቕያር ጭቡጥ ውፅኢት ምምዝጋቡ ድሕሪ ምግላፅ፣ 4767 ኪሎ ግራም ወርቂ ናብ ብሄራዊ ባንኪ ንክኣቱ ኣብቲ ዓውዲ ሰፊሕ ክትትልን ቁፅፅርን ከም ዝተገበረ ገሊፆም። ከተማ ኣሶሳ 9.4 ኪሎ ሜትር መገዲ ኣስፋልትን ናይ 9.6 ኪሎ ሜትር ህንፀት ልምዓት ኮሪደር ኣብ ናይ መወዳእታ ምዕራፍ ምብፅሖም ሓበራዊ ውፅኢት መንግስትን ሕብረተሰብን ምዃኑ ኣረዲኦም። እዚ ድማ ተወሳኺ መሰረተ ልምዓታት ንምውጋን ዓቕሚ ከም ዘለና ዘርኢ ተግባር እዩ ምባሎም ኣገልግሎት ዜና ኢትዮጵያ ጸብጺቡ። ኣብ ዓውዲ እቶት 4.6 ቢልዮን ብር ምእካቡ ተተሊሙ 5 ቢልዮን ብር ምእካብ ከም ዝተኻእለ ገሊጾም። ብህጹጽ ምክልኻል ግዕዝይና ስራሕ 51 ሚልዮን ብር ካብ ብኽነት ምድሓን ምኽኣሉ ብምግላጽ፣ ንግዕዝይና ተቓላዕቲ ኣብ ልዕሊ ዝኾኑ ትካላት ጥቡቕ ክትትል ብምግባር ክፍተታት ኣሰራርሓ ንክእረሙ ምግባሩ ኣረዲኦም። ብሓፈሻ ኣብቲ ዝተዛዘመ በጀት ዓመት ትሩፋት ሌማት፣ ሓምለዋይ ኣሰርን ካልኦት ሃገራዊ ኢኒሼቲቫት ልምዓት ኣብቲ ክልል ብስፍሓት ዝተተግበሩሉን ውፅኢታዊ ዝኾኑሉን እዩ ክብሉ ኣይተ ኣሻድሊ ሓሰን ገሊፆም። ዘሕለፍናዮ በጀት ዓመት ኣብቲ ክልል ዝተፈጠረ ፀገም ፀጥታ ናብ ሰላም ንምምላስ ተዋዲድካ እናተሰርሐ ምዃኑ ዋና ኣፈ ጉባኤ ፋንቱ ተስፋዬ ገሊፀን። ቤት ምኽሪ ክልል ኣምሓራ ሻድሻይ ዙርያ መበል ራብዓይ ዓመት ዘበን ስራሕ መበል 10ይ ስሩዕ ጉባኤኡ ምክያድ ጀሚሩ። ዋና ኣፈ ጉባኤ ቤት ምኽሪ እቲ ክልል ፋንቱ ተስፋዬ ኣብ መኽፈቲ እቲ ጉባኤ ኣብ ዘስምዖ መደረ፣ በጀት ዓመት 2017 ዓመተ ምህረት ኣብቲ ክልል ንኻልኣይ ዓመታት ዝጸንሐ ጸገም ጸጥታ ናብ ሰላም ብምምላስ እቲ ክልል ካብ ሓደጋ ምብትታን ንምድሓን ጻዕሪ ዝተገበረሉ ኢለን። እቲ በጀት ዓመት ኣብቲ ክልል ርክብ ህዝብን መንግስትን ዝተመሓየሸሉ፣ እቲ ሕብረተሰብ ኣብ ዝተፈላለዩ ዓውድታት ዝገብሮ ተሳትፎ ዝወሰኸሉ፣ ከምኡውን ተዋዲድካ ብዝተሰርሑ ስራሕቲ ሰላም እቲ ክልል ምምሕያሽ ዝተኸኣለሉ ምንባሩ ገሊጸን። ኣባላት ቋሚ ኮሚቴ እቲ ቤት ምኽሪ ኣብ ዝተፈላለዩ ከባብታት ተንቀሳቒሱ ኣብ ዝተዓዘብሉ እዋን እውን ኣብቲ ክልል ዝተጀመሩ ዝተፈላለዩ ፕሮጀክታት እንዳተዛዘሙ ምዃኖም ተዓዚቦም እዮም ኢለን። ከተማታት ጽሩያትን ውቁባትን ናይ ምግባር ስራሕ ዕዉት እንዳኾነ ምምጽኡ እውን ተዛሪበን። ኣብ ኣወሃህባ ኣገልግሎት እቲ ክልል ቦታ መንግስቲ ብዘይግቡእ ምምንዛዕን ዝኣመሰሉን ክፍተታት ምርኣዮም ዝገለጻ እተን ዋና ኣፈ ጉባኤ፣ ኣብ ቀጻሊ ነዞም ክፍተታት ናይ ምእራም ስራሕቲ ብሓባር ምስራሕ ይግባእ ኢለን። ብተወሳኺ ድማ ልዕልነት ሕጊ ናይ ምኽባር ስራሕ ምጥንኻር፣ ተረባሕነት ዕድል ስራሕ ምዕባይ፣ ግዕዝይና ብምቅላስ ናብ ምእራምን ካልኦትን ስራሕቲ ብትኹረት ምስራሕ ይግባእ ክብላ ገሊጸን። ትካላት ፌደራል ብልጽግና በጀት ዓመት 2017 ገምጋም ስራሕቲ ፓርቲን ትልሚ 2018 መድረኽ ዘተ ይካየድ ኣሎ። ሎሚ ኣብ ዋና ቤት ጽሕፈት ፓርቲ ብልጽግና ኣባላት ኮሚቴ መተሓባበሪ ትካላት ፌደራል፣ ምምሕዳር ትካላት ፌደራል፣ ኣመራርሓ ክላስተር ብልጽግና ማሕበራውን ኢኮኖሚያውን ኣብ ዝተረኸብሉ ገምጋም እናተኻየደ ይርከብ። ኣብ መድረኽ በጀት ዓመት 2017 ስራሕቲ ኣወዳድባ ፖለቲካን ትልሚ ዘተን ብተወሳኺ ስራሕቲ ሰናይ ስራሕ ሓምለዋይ ኣሰር ተግባራት ዘለዎ ደረጃ ብምግምጋም ቀጻሊ ኣንፈት ከም ዘቕምጥ ተገሊጹ። ከተማና እንሰርሓ ጥዑይ ወለዶ ንምህናጽ ንኮርሳን ንከበልጽጋን እዩ ክብላ ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ገሊጸን። ምምሕዳር እታ ከተማ በጀት ዓመት 2017 ካብ ዘህነጾም 28 ፕሮጀክታት ጥዕና እቶም 22 ሎሚ ብምምራቕ ንግልጋሎት ክፍቲ ገይሩ። እቶም ፕሮጀክታት ዝተመረቐሉ ኣብ ኩለን ክፍለ ከተማታት እንትኾን ንግልጋሎት ክፍቲ ዝተገበሩ ጥዕና ጣብያታት ካብ ካሊእ መዓልቲ ብዝተፈለየ ኩነታት ምስ ፈላማይ ብርኪ ግልጋሎት ሆስፒታል ማዕረ ደረጃ ዘለዎ ምዃኑ እተን ከንቲባ ተዛሪበን። ኣብተን ጥዕና ጣብያታት ዝወሃብ ግልጋሎት ክብ ንኽብል ልዕሊ 4 ቢልዮን ወጻኢ ዝተገበረሎም ዘበናዊ እታወታት መሳርሒ ሕክምናን ሰብ ሞያታት ሓዊሱ ክዋፈሩ ተገይሩ ኢለን። እቶም ፕሮጀክታት ብጽሬትን ቅልጣፈን ሙሉእ ብሙሉእ ንህዝባዊ ኣገልግሎት ክበቕዑ ንዝገበሩ ኩሎም ኣካላት ኣመስጊነን ክብላ ኮሚኒኬሽን ምምሕዳር እታ ከተማ ኣብ ዘውፅኦ መግለጺ ኣመላኺቱ። ኣብ ምክትታል መኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ቅድሚ ዓመታት ዝለዓለ ሓገዝ ተቐባልነትን ኣብ ዓመት ንስርናይ ጥራይ ልዕሊ 1 ቢልዮን ዶላር ተውፅእ ዝነበረት ኢትዮጵያ ብዝለዓለ ጻዕሪ ነዚ ታሪኽ ምቕያር ከም ዝኸኣለት ተገሊጹ። ሉዓላውነት ምግቢ ናይ ምርግጋጽ ትልምታት ኢትዮጵያ ካብ ተሓጋዝነት ናብ መፍረያይነት ንኽትቕየር ከም ዘኸኣላ ምሁራን ይገልጹ። ሙሉ ግርማይ ንዘዋደዶ ጸብጻብ ሙሉ ብርሃን ግርማይ። ኣብ ኢትዮጵያ ኣብ ኸይዲ ምርግጋጽ ሉዓላውነት ምግቢ መፍረያይነት ስርናይ ከም መርኣያ ይግለጽ እዩ። ቅድም ክብል ዝለዓለ ሓገዝ ተቐባሊ ዝነበረት ኣብ ዓመት ንስርናይ ጥራይ ልዕሊ 1 ቢልዮን ዶላር እናውፀት ዝነበረት ኢትዮጵያ ብዝለዓለ ጻዕሪ ነዚ ታሪክ ምቕያር ከም ዝኸኣለት ይግለጽ። ከዚህ ቀደም ብሎ ይታወቅ የነበረው ኢትዮጵያ በጣም ከፍተኛ እርዳታ ተቀባይ ሀገር ናት። ቅድሚ ሕዚ ዝፍለጥ ኢትዮጵያ ዝለዓለ ሓገዝ ከም እትረክብ እዩ። ኣብ ሰብ ሰሃራን ኣብ ዝበሃል ሃገር ኣፍሪካ ማለት እዩ። ብርክት ዝበሉ ዜጋታት ኣብ ከምዚ ዝኣመሰለ ቅልውላው ከም ዝነበሩ እዩ ዝፍለጥ። ኢትዮጵያ ቅድሚ ሕዚ ክሳብ 1 ሚልዮን ሜትሪክ ቶን ስርናይ ካብ ወጻኢ ተምጽእ ነይራ እያ። ነዚ እውን ክሳብ 1 ቢልዮን ዝኾን ገንዘብ ይወጽእ ነይሩ። ኣብ ውሽጢ ሰለስተን ኣርባዕተን ዓመታት ግና እዚ ተቐይሩ እዩ። ካብ ወጻኢ ዝኣቱ ተሪፉ ንሕና ምልኣኽ ጀሚርና ኢና። እዚ ዓብዪ ዓወት እዩ። ምህርቲ ምህርትን መፍረያይነት ውሽጢ ዓዲ ንምውሳኽ ካብ ዝስርሑ ስራሕትታት ሜላ ኣተሓራርሳ ኩታ ገጠም ተፀራሒ እዩ። መርሃ ግብሪ ሌማት ትሩፋት እውን ኢትዮጵያ እትስዕቦ ጎስጓስ እዩ። የሁሉም ገበሬ የራሱ የሆነ የተበጣጠሰ መሬት ነው ያለው። ኩሎም ሓረስቶት ነናይ ባዕሎም ዝኾነ ዝተበጣጠሰ መሬት እዩ ነይርዎም። እዚ መፍረያይነት ዘረጋግጽ ስለ ዘይኸውን ኣብ ኩታ ገጠም ኩሎም ሓረስቶት ተሰማሚዖም ኣትዮም እዮም። እኹል እታወት ቀሪቡሎም ኣፍረይቲ ምዃን ክኢሎም እዮም። ሌማት ትሩፋት ተብሎ በመንግስት በከፍተኛ ደረጃ እየተሄደበት ያለ። ጸጋታት ሌማት ብዝብል መንግስቲ ብዝለዓለ ደረጃ ዝኸደሉ ከይዲ ኣሎ። ንሱ እውን እንተኾነ ናይ ሓደ መዓልቲ ጫቑት ካብ ወጻኢ ኔርና ነእቱ። ኣብ መንገዲ ዝሞቱ ጫቑታት ነይሮም። ነዚ ንምፍታሕ ግራንድ ፓረንት ዝተሰነዩ ደራሁ ኢትዮጵያ ንፈለማ ግዘ ናብ ውሽጢ ዓዲ ክኣትዉ ብምግባር እንቋቑሖ ክፍልፍሉ ብምግባር ንህዝቢ ብዝለዓለ ብርኪ እናተበጻጽሐ ዘሎ እዩ። ሉዓላውነት ምግቢ ናይ ምርግጋጽ ሃገራዊ ትልምታት ንኢትዮጵያ ካብ ተሓጋዝነት ናብ መፍረያይነት ብምስጋር ንዝተማልአ ሃገራዊ ክብርን ናጽነትን ሉዓላውነትን ዘረጋግጽ ሰናይ ጅማሮ ብዛዕባ ምዃኑ እውን እቶም ምሁራን ገሊጾም እዮም። ምግብ ሁለንተናዊ ነው። ምግብ ሁሉ ነገር ነው አይደለ? ምግቢ ኩለንተናዊ እዩ። እዚ ማለት ብምግቢ ዓርሱ ዘይከኣለ ማሕበረሰብ ዝህሉ እንተ ደኣ ኮይኑ ኣብ ዝተፈላለዩ ማሕበራዊ ጉዳያት ናጽነት ኣይህሉን። ጽግዕተኛን ናይ ካልኦት ሓሳብ ሰማዒ ኢኻ ትኸውን። ስለዚ ምግቢ ድሕንነት ንክህሉ ኣብ ምግባር ዝለዓለ ኣበርክቶ ኣለዎ ማለት እዩ። መንግስት ምን አደረገ? ከዚህ የተለየ ከዚህ የተሻለ የፖለቲካና መንግስቲ እንታይ እዩ ገይሩ? ካብዚ ዝሐሸ መርሃ ግብሪ ፖለቲካን ቁጠባን የብለይን ብምባል ስርዓት ምግቢ ብዝተማልአ ብርኪ ንምስግጋር ቅድሚት ሂቡ እዩ። ንዘይ እውን 16 ሚኒስትራት ዝተሳተፍሉ መዋቕር ፈጢሩ እናሰርሐ እዩ ዘሎ። ኢትዮጵያ ኣብ ስግግር ስርዓተ ምግቢ ውሕስና ምግቢ ንምርግጋጽ ኣብ ዘፈር ግብርና ብዝገበረቶ ሃገር በቀል ሪፎርምታት ዘመዝገበቶም ውፅኢታት መበል ካልኣይ ጉባኤ ስርዓተ ምግቢ ትካል ሕቡራት መንግስታት ንኽተዳሉ ምምራጻ ብምኽንያታዊነት ይለዓል እዩ። ኣብ ክልል ትግራይ ውሕስና ምግቢ ኣብ ምርግጋጽ ረብሓ ዘለዎም ፈልስታት ምትካል ትኹረት ዝገበረ ወፍሪ ሓምለዋይ ልምዓት እናተሳለጠ ከም ዝርከብ ቢሮ ሕርሻን ሃብቲ ተፈጥሮን እቲ ክልል ኣፍሊጡ። ስራሕትታት ልምዓት ሕርሻ እቲ ክልል ኣብ ምሕዋይ ሃፍቲ ተፈጥሮ ትኹረት ዝገበረ ምዃኑ ተገሊጹ። ኣባይ ደመቀ ተወሳኺ ኣለዎ። ኣብ ክልል ትግራይ ሃፍቲ ተፈጥሮ ብምክንኻንን ብምሕዋይን ዝተመስረተ ልምዓት ሕርሻ ንምስላጥ ዝተፈላለዩ ስራሕትታት ልምዓት ይሳለጡ ምህላዎም ዳይሬክተር ዳይሬክቶሬት ኮሚኒኬሽን ቢሮ ሕርሻ ሚካኤል ምሩፅ ንኢቲቪ ኣብሪሆም። ምሕዋይ ሃፍቲ ተፈጥሮ መሰረት ዝገበረ ሕርሻ ኢና ነሳልጥ። እዚ ማለት ትግራይ ከም ዝፍለጥ ማለት እዩ፣ ልዕሊ 70% መሬታ ዘይሕረስ መሬት፣ ጎቦታት፣ ፀዳፋ ቦታታት እዩ። ስለዚ ነዚ ከይወነና ወይ ከዓ ኣብዚ ከይሕወና ኣብቲ ናይ ሕርሻ ዝራእቲ፣ ኣብ ሃፍቲ እንስሳ፣ ኣብ ልምዓት መስኖ ክንሰስን ስለ ዘይንኽእል ኩሉ ግዜ ከም ኣንፈት ንኽተሎ ካብቲ ሃገራዊ ፖሊሲ ዘሎ ኣምብሬላ ትሕቲኡ ኮይና ኣብ ፅላል ውስጡ ኮይና ግን ከዓኒ ከም ትግራይ ምሕዋይ ሃፍቲ ተፈጥሮ መሰረት ዝገበረ ልምዓት ሕርሻ ስለነሰጉም ኣብዚ ናይ ተፈጥሮ ምሕዋይ ስራሕትና ብዕቱብ ኢና ንሰርሕ ዘለና። ቅድም ክብል ኣብ ደረቕ ዕቀባ ሓመድ ማይን ስራሕቲ ህዝቢ ሆይሉ ወፊሩ ብፅቡቅ ኩነታት ተሰሪሑ እዩ። እቲ ዝግባእ ወይ ከዓ እቲ ዝሓዝናዮ ትልሚ ብዝግባእ ክንፍፅም ክኢልና ኢና። ኣብቲ ሽዑ ሰዓት ብባዮሎጂካል ክስነ ስለ ዝነበሮ ወይ ከዓ ብስነ ህይወታዊ ክዕጀብ ስለ ዝነበሮ ብውሱን መልክዑ እዞም ዒራ፣ ዕረ፣ ዒቃ፣ በለስ ዝኣምሰሉ ብፍላይ ምስ ናይ ኢዲብል ዝኾኑ ትሪስ ወይ ከዓ ክብልዑ ዝኽእሉ ነገራት እውን ንትክል ኢልና፣ በለስ ብፍሉይ መልክዑ ኣብቶም ዝተዓቀቡ ወይ ከዓ ኣብቶም ዝተሰርሑ ዛላታት በለስ ንዘኸልናሉ፣ ዕረ፣ ዒቃ ዝተኸልናሉ ኩነታት እውን ነይሩ እዩ። ሕዚ ከዓኒ ምስ ናይ ግሪን ሌጋሲ ተተሓሒዙ ኣብ ዝለብዘበን ናብ 42 ሚልዮን ፈልሲ ክንተክል ተሊምና፣ ክሳብ ዝሓ ቀረባ ግዜ ማለት እዩ ናብ ዝተወሰነ ናብ 20ን 30 ሚልዮን ከባቢ ተተኺሉ ነይሩ። ውሕስና መግቢ ኣብ ምርግጋጽ ዝለዓለ ረብሓ ዝህቡ ተኽልታት ምትካል ኣብዚ ዓመት ኣብ ዝሳለጥ ዘሎ ወፍሪ ሓምለዋይ ልምዓት ብትኹረት እናተሰርሐ ምዃኑ እቶም ዳይሬክተር ዳይሬክቶሬት ኮሚኒኬሽን እቲ ቢሮ ገሊጾም። ቅድሚ ሕዚ ብዛዕባ ተኸላ ፈልሲ ክትሕሰብ ከሎ ባህር ዛፍ፣ ጽሕዲ፣ ግራቪልያ ዝኣምሰሉ ጥራሕ ኢና እናተኸልና መፂና ማለት እዩ ንነዊሕ ዓመታት። ሕዚ ግን ከም ሃገር እውን ተተሓዘ ኣንፈት ምስ ናይ ፉድ ሴኩሪቲን ኒውትሪሽን ሴኩሪቲን፣ ፉድ ኤንድ ኒውትሪሽን ሴኩሪቲ ክንገብረሉ ሕብረተሰብና ተባሂሉ ብኣንፈት እውን ተታሒዙ፣ 40/60 ዝብል መደብ ተዋሂቡ እዩ ክፍፀም ተፈቲኑ ነይሩ። ይኹን እምበር ብዝነበረ ናይ በጀት ሕፅረት ብገለገለ ክንድቲ ዝተባሃለ ብ40/60 ዝኸድናዮ ነገር ኣይኮነን። ግን ለብዘበን ብዝተፈለየ መልክዑ ማለት እዩ ኣብ ብርክት ዝበሉ ከባብታት ብፍላይ ዝሓወዩ ጎቦታት ንመናእሰይ ተዋሂቦም፣ ንደቂ ኣንስትዮ ተዋሂቦም፣ ኣብዚኣቶም ከዓኒ ዋንነት ዝተፈላለያ ፕሮጀክታት SLMP ይኹን ካልሚ ይኹን እተን ካልኦት ኣብዚ ስራሕ ዘለዋ በዓል ፓክት እውን፣ ፓክት ዝበሃላ ፕሮጀክታት እውን ናይ ዋንነት ኢሹ ከም ኣጀንዳ ስለ ዘልዕላ ዘለዋ መብዛሕትኦም ጎቦታት ዋንነት ክህልወና ተገብረ ናብዚ ደረጃ እዚ ዝበፅሓ ነገራት ኣሎ። ንኣብነት ኣብ ዝሓለፈ ናይ ተኸላ ፈልሲ ዘጀመርናሉ ከም ክልል ኣብ ወረዳ ሓውዜን ኣብ ደብረ ህይወት ዝበሃል ጣብያ ናይ መናእሰይ ዝተዋሃቡ ናይ ቤንች ተረስ ወይ ከዓ መደባዊ ዛላ ኣብኡ ኢና ክንዘርእ ፈቲና፣ ኣቮካዶ ማለት እዩ። ናብ ልዕሊ 1200 ዝኾኑ ኣቮካዶ ተተኺሉ። እዚ በብኸባቢኡን እቲ ፀብፃብ ግና ሕጂ ምስ ተፈፀመ ከካብ ቦታኡ ዘረ ኮይኑ፣ ግን ብዝከኣል ናይ ማንጎ፣ ናይ ፓፓያ፣ ናይ ኣቮካዶ ዘርኢ ዝሓወስናሉ ኩነታት ተረኺቡ ኣሎ ብዝተፈላለየ መልክዑ ማለት እዩ። ፀገማት ሕብረተሰብ ንምቅላል ስራሕትታት ሕርሻ ብኣግባቡ ምፍፃም ከም ዘድሊ ድማ ተሓቢሩ። ኣብ መወዳእታ ዜና ወፃኢ። ፈረንሳይ ንሃገረ ፍልስጤም ኣፍልጦ ከም እትህብ ፕሬዚደንት ሃገር ኢማኑኤል ማክሮን ገሊጹ። ፈረንሳይ ኣብ መስከረም ንሃገረ መንግስቲ ፍልስጤም ወግዓዊ ኣፍልጦ ክትህባ ምዃና ፕሬዚደንት ኢማኑኤል ማክሮን ገሊጹ። በዚ ድማ ኣባላት ጉጅለ ሸውዓተ ካብ ዝኾና ሃገራት ኣፍልጦ ዝሃበት ቀዳመይቲ ሃገር ክትኸውን ክኢላ ኣላ። ማክሮን ኣብ ኤክስ ኣብ ዝዘርግሖ ጽሑፍ፣ እቲ ወግዓዊ ኣፍልጦ ኣብ ኒውዮርክ ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ከም ዝግበር ገሊጹ። ኣብዚ ግዜ እዚ ቀዳምነት ዝወሃቦ ኲናት ቃዛ ክኽተም ምግባርን ህይወት ሰላማውያን ሰባት ምድሓንን እዩ። ሰላም ምስፋን ይከኣል እዩ። ተኹሲ ብቕልጡፍ ደው ክብል፣ ኩሎም ጅሆ ዝተታሒዙ ሰባት ክፍትሑ፣ ከምኡ እውን ዓብዪ ሰብኣዊ ሓገዝ ንህዝቢ ቃዛ የድልየና ኣሎ ክብል ጽሒፉ። ሰበ ስልጣን ፍልስጤም ንውሳነ ማክሮን ብሓጎስ ክቕበልዎ ከለዉ፣ ቀዳማይ ሚኒስትር እስራኤል ቤንያሚን ኔታንያሁ ብወገኑ ድሕሪ እቲ ብ7 ጥቅምቲ 2023 ኣቆጻጽራ ኤውሮጳ ኣብ እስራኤል ዘጋጠመ መጥቃዕቲ ሓማስ ንግብረ ሽበራ ዝሽልም ስጉምቲ ኢሉ። ጸሓፊ ጉዳያት ወጻኢ ማርኮ ሩቢዮ፣ ኣሜሪካ ንኣዋጅ ማክሮን ብትሪ ትነጽጎ ድሕሪ ምባል፣ ነቲ ውሳነ ሓላፍነት ኣልቦ ክብል ገሊጽዎ። ጉጅለ ሸውዓተ ዓበይቲ ኢንዱስትሪያውያን ሃገራት ዝሓቖፈ ኮይኑ፣ ፈረንሳ፣ ኣሜሪካ፣ እንግሊዝ፣ ኢጣልያ፣ ጀርመን፣ ካናዳን ጃፓንን ዘጠቓልል እዩ። ማክሮን ብሓሙስ ኣብ ኤክስ ኣብ ዝዘርግሖ ጽሑፍ፣ ኣብ ማእኸላይ ምብራቕ ፍትሓውን ነባርን ሰላም ንምፍጣር ብዘለዋ ታሪኻዊ ተወፋይነት፣ ፈረንሳ ንሃገረ መንግስትነት ፍልስጤም ኣፍልጦ ክትህብ ወሲነ ኣለኹ ክብል ጽሒፉ። ሓማስ ዕጥቁ ክፈትሕ፣ ውሕስነት ክንህብ፣ ሰላም ክነውሕስን ንቓዛ ዳግማይ ክንሃንጻን ኣለና። ኣብ መወዳእታ ሃገረ ፍልስጤም ክንምስርት ኣለና። ግብራዊ ክኸውን ከም ዝኽእል ክነረጋግጽ ይግባእ። ኣጽዋር ክትፈትሕ እንተ ተሰማሚዐን ንእስራኤል ምሉእ ኣፍልጦ እንተሂባን፣ ኣብ ማእኸላይ ምብራቕ ኩሉ ሰብ ውሕስነት ንኽረክብ ክሕግዝ እዩ። ካልእ ኣማራጺ የሎን። ማክሮን ብተወሳኺ ንውሳንኡ ዘረጋግጽ ደብዳበ ንፕሬዚደንት ምምሕዳር ፍልስጤም ማሕሙድ ኣባስ ኣተሓሒዙ ልኢኹ። ምክትል ኣባስ ዝኾነ ሑሴን ኣልሼኽ ንኣዋጅ ማክሮን ኣብ ዝሃቦ ምላሽ፣ እዚ መርገጺ እዚ ፈረንሳ ንኣህጉራዊ ሕጊ ዘለዋ ተወፋይነት፣ ንመሰል ርእሰ ውሳነ ህዝቢ ፍልስጤም ምቋም፣ ናጻ ሃገርናን ንእትገብሮ ደገፍ ዘንጸባርቕ እዩ ክብል ንማዕኸን ዜና AFP ሓቢሩ። ብኻልእ ወገን፣ ኔታንያሁ ኣብ ኤክስ ኣብ ዝዘርግሖ ጽሑፍ፣ ፕሬዚደንት ማክሮን ድሕሪ እቲ ብ7 ጥቅምቲ ዝተፈጸመ ቅትለት ኣብ ጎድኒ ተል ኣቪቭ ንእትርከብ ፍልስጤም ኣፍልጦ ንምሃብ ዝወሰዶ ውሳነ ብትሪ ንኹንኖ ክብል ጽሒፉ። ኣብ ከምዚ ኩነታት ትርከብ ሃገረ ፍልስጤም ንእስራኤል ንምጥፋእ እምበር ኣብ ጎድና ኮይና ብሰላም ንምንባር ኣይኮነን። ግልጺ ንኹን፣ ፍልስጤማውያን ኣብ ጎድኒ እስራኤል ሃገር ኣይደልዩን እዮም። ኣምሳያ እስራኤል እትቐውም ሃገር እዮም ዝደልዩ ክብል ኔታንያሁ ወሲኹ ይገልጽ። ሓማስ ንውሳነ ፈረንሳ እወታዊ ስጉምቲ ናብ ቅኑዕ ኣንፈት ምዃኑ ብምግላጽ፣ ኩለን ሃገራት ዓለም ኣሰር መሪሕነት ፈረንሳ ክኽተላ ኣተሓሳሲቡ። ኣብዚ ሕጂ እዋን ሃገረ ፍልስጤም ካብተን 193 ኣባል ሃገራት ሕቡራት ሃገራት ብልዕሊ 140 ኣፍልጦ ረኺባ ኣላ። ስፔንን ኣየርላንድን ዝርከብአን ውሑዳት ሃገራት ሕብረት ኤውሮጳ ካብኣተን እየን። ቀንዲ መሻርኽቲ እስራኤል ዝኾና ከም ኣሜሪካን እንግሊዝን ዝኣመሰላ ግን ንሃገረ መንግስትነት ፍልስጤም ኣፍልጦ ኣይሃባን ክብል ጸብጻብ BBC ኣመላኺቱ ኣሎ። ክቡራት ተመልከትቲ፣ ዜናዊ መሰናድኦታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ኣብ በጀት ዓመት 2017 ኣብ ክልል ቤንሻንጉል ጉሙዝ ንሕብረተሰብ ተረባሕቲ ዝገብሩ ስራሕትታት ልምዓት ከም ዝተፈጸሙ ርእሰ ምምሕዳር እቲ ክልል ገሊጾም። ዝሓለፈ በጀት ዓመት ኣብ ክልል ኣምሓራ ዝተፈጠረ ጸገም ጸጥታ ናብ ሰላም ንምምላስ ዝተሰርሓሉ ዓመት ምንባሩ ተሓቢሩ። ፈረንሳይ ንሃገረ ፍልስጤም ኣፍልጦ ከም እትህብ ፕሬዚደንት ሃገር ኢማኑኤል ማክሮን ገሊጹ። ክቡራት ተመልከትቲ፣ ንሎሚ ቀዳም 19 ሓምለ 2017 ዓመተ ምህረት ናባኹም ዝሓረናዮ ማኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎ ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ተረፉ ምድላዋትና ሰናይ ግዘን ክኾነልኩም ትምኒትና እዩ።